ወርቃውያን፣ ወርቃውያን ምኽርታት፣ ምኽርታት ለይለቱል ቀድር፣ ለይለቱል ቀድር፣ ለይለቱል ቀድር፣ ለይለቱል ቀድር ወይ ድማ ለይለቱል ቀድር ንዝደሊ። ቁጽሪ 1፣ ኣብዘን ተሪፈን ዘለዋ 10 መዓልታት ኩሉ ምሸት ወይ እውን ለይቲ ወላ ሓንቲ ቅርሺ ትኹን ሰደቓ የውጽእ ወይ ተውጽእ። ቁጽሪ 2፣ ኩሉ ምሸት ወይ ድማ ለይቲ ሰለስተ ግዜ ሱረቱል ኣልኢኽላስ፣ ቁል ወላሁ ኣሓድ፣ ሰለስተ ግዜ ቅራእ ወይ ድማ ቅርኢ። قل هو الله أحد، الله الصمد، لم يلد ولم يولد، ولم يكن له كفوا أحد. ምኽንያቱ ክንዲ ኺትማ ቁርኣን እዩ። ሰለስተ፣ ኩሉ ለይቲ ወይ ኩሉ ምሸት፣ ብዝያዳ ድማ ኣብ ግዜ ኣስሑር፣ ዋላ ክልተ ረኽዓ ስገድ። ኣብዚኤን እዚኤን ምስ ትገብር እሞ ድማ ለይለቱል ቀድሪ ምስ ትረኽባ፣ በቲ ሰደቓ ጥራይ 84 ዓመት ከም ዝተሰደቕካ ወይ ከም ትሰደቕኪ ይሕሰበልካ፣ ይሕሰበልኪ። ካልእ እውን ረሱል ሰለላሁ ዐለይሂ ወሰለም ሓንሳብ ሱራ ኣልኢኽላስ ዝቐርአ ሓደ ሲሶ፣ ሓደ ሰለስተ ናይ ቁርኣን ከም ዝቐርአ፣ ሰለስተ ግዜ ነዛ ሱራ እዚኣ ዝቐርአ ድማ ምሉእ ቁርኣን ከም ዝቐርአ እዩ እሞ ኢሎምና። ስለዚ ነዛ ሱራ እዚኣ ሰለስተ ግዜ ኣብ ሓደ ለይቲ ብምቕራእ ኣብ ክንዲ እንዳ ረቢ 84 ዓመት ቁርኣን ምሉእ ከም ዝቐራእካ እዩ ዝጸሓፈልካ ወይ ዝጸሓፈልኪ። በቲ ኩሉ ምሸት ኣብዘን መዓልታት ትሰግደን ረክዓ ድማ እሞ ኸኣ ለይለቱል ቀድሪ እንተረኺብካያ ወይ እንተረኺብክያ 84 ዓመት ቅያማ ናይ ለይቲ ከም ዝሰገድካ ክጸሓፈልካ እዩ ወይ ክጸሓፈልኪ እዩ። ስለዚ ሓወይ ሓፍተይ፣ ኣብዘን መዓልታት ኣይትተሃከ፣ ዓቕምና ዘበለ ሰናይ ስራሕ ነዘውትር። ረቢ ስያምና፣ ሰላትና፣ ዱዓና፣ ሰደቓና መቕቡል ይግበሮ። ከምኡ እውን ኣብዘን ተሪፈን ዘለዋ መዓልታት እቲ ዝበዝሐ ግዜ ናይ በይንና ምስ እስትቕፋር፣ ምስ ሰላት፣ ምስ ዱዓ፣ ምስ ቁርኣን እንተሕለፍናዮ ተመራጺ ይኸውን። ብብዝሒ ሰብ ኣብ ዝእከብሉ ዕላል፣ ከምኡ እውን ሶሻል ሜድያ፣ ከምኡ እውን ቲቪ፣ ኣብቲ ዝመጽእ እዚ ጉዳይ እዚ ምስ ሓለፈ ወይ ድሕሪ ዒድ ክተርክበሉ ትኽእል ኢኻ። እዘን መዓልታት እዚኣተን ግን ኣዝየን ብሉጻት ከም ምዃነን መጠን፣ ንስኻ ንስኺ ግዜኻ ኣብ ጽምዋ ወይ ድማ ኣብ ናይ በይንኻ ኣዝካር ብምግባር፣ ቁርኣን ብምግባር፣ ብምቕራእ፣ ከምኡ እውን ሰደቓ ብምውጻእ ናይ በይንኻ ግዜ እትሕልፈሉ እዋን እዩ። ከም ተለምዶ፣ ከም ባህሪ ኣብ ዓዲ ዝለመድናዮ፣ ድሕሪ ኢፍጣር ተራዊሕ ምስ ሰገድና፣ ኣብ ዕላል፣ ኣብ ሰሓቕ፣ ኣብ ጻውታ ከም ሓደ ተለምዶ ተወሲዱ ይኽየድ እዩ። ኣብዚ ግዜ እዚ ግን ዑላማ ከም ዝገልጽዎ ተመራጺ ኣይኮነን። እቲ እንኮ ተመራጺ ንስኻ ንበይንኻ ንብሕትኻ ምስቲ ናይ ብሕቲ ናይ ግልኻ ፈጣሪ፣ ፈጣሪ መሬትን ሰማይን ዝኾነ ኣላሁ ስብሓነ ወተዓላ ግዜኻ ክትሕልፎ እቲ ተመራጺ እዩ። ስለዚ ሓፍተይ ሓዋይ፣ ኩላትና ብዕምቆት ብምሕሳብ እዘን ተሪፈን ዘለዋ 10 መዓልታት ብኸምኡ ክነሕልፈን ትምኒተይን ድሌተይን እዩ። ዱዓ ድማ ንወለድና፣ ነቶም ዝሞቱ፣ ከምኡ እውን ኣብ እስሪ ቤት ኣብ ስቓይ ዘለዉ፣ ከምኡ እውን ሓንቲ ተምሪ ትፍጠር ዘይብሎም ኣብ ፈቐድኡ ዓለም ኣብ ስቓይ ዘለዉ ኣሕዋትና ብምዝካር፣ ንዓኣቶም እውን ከይረሳዕና ዱዓ ብምግባር ተመራጺ ምዃኑ በዚ ኣጋጣሚ እዚ ንሕብር። ወሰላሙ ዓለይኩም ወረሕመቱላሂ ወበረካቱሁ ተዓላ። ENS ዚክሩላህ ቲቪ፣ ቲቪ።